ሰላም ተኸታተልቲ፣ እንኳዕ ብሰላም ናብ ልቦና ሜድያ መጻኹም። ኣብ ዘዘለኹሞ ሙሉእ ሰላምን ጥዕናን እንዳተመነኹ ምሳኹም ዘለኹ ተስፍየ። ናይ ሎሚ መዓልቲ ሒዘልኩም ቀሪበ ዘለኹ ኣርእስቲ ክትዕወት ከም ትዕወት እመን ዝብል እዩ። ካብ መጀመርታ ክሳብ መጨረሽታ ክትከታተሉኒ ኸዓ ብኣኽብሮት ዕድመኩም። ሰናይ ምክትታል። ዓወት ማለት ነቲ ንስኻ ዝወጠንካዮን ዝሓለንካዮን ነገራት ክትበጽሖ ወይ ክትጭብጦ ከለኻ ዓወት ይበሃል። ዝተፈላለዩ ሰባት ዝተፈላለየ ዓወታት ክጓናጸፉ ይብህጉ። ገሊኦም ቁጠባዊ ሓርነት ክጓናጸፉ ክብህጉ ከለዉ፣ ገለገለ ሰባት ከኣ ንደቆም ብዲስፕሊን ብስነ ምግባርን ሃኒጾም ዕዉታት ሰባት ከፍርዩ ይብህጉ። ዓወት ጽቡቕ ገዛ፣ መኪና፣ ስራሕ ምውናን ወይ ካልእ ነገራት ክኸውን ይኽእል እዩ። ወይ እውን ዓወት ማለት ህይወትን ናብራን ናይ ካልኦት ሰባት ኣመሓይሽካ ዝለዓለ ሓጎስን ዕግበትን ምጉንጻፍ ክኸውን ይኽእል። ስለዚ ዓወት ናይ ውልቂ ወይ እውን ናይ ሓባር ብልጽግና ክኸውን ይኽእል። ነፍሲ ወከፍ ሰብ ክዕወትን ኣብ ዝለዓለ ደረጃ ህይወት ክበጽሕን ይብህግ እዩ። ንውድቀት ወይ ዝተሓተ ናብራ ዝምነ ዋላ ሓደ የለን። እንተኾነ ከመይ ጌርካ ዓወት ትጓናጸፍ እዩ ዘሎ እቲ ጸገም። እቲ መሰረታዊ ምስጢር ናይ ዓወት ኣብ መጽሓፍ ቅዱስ ኢና ንረኽቦ። ንሱ ኸኣ እምነት እዩ። እምነት ማለት ነቲ ዘይረኸብካዮ ወይ ዘይበጻሕካዮ ነገር ከም ትረኽቦ ወይ ከም ትበጽሖ ርግጸኛ ኾንካ ምጽዓር እዩ። እምነት እንተሃልያትኩም እሞ እንተዘይተጠራጠርኩምሲ፣ ነዚ እምባ ተለዓል ናብ ባሕሪ ተወርወር እንተበልኩሞ ክኾነልኩም እዩ ይብል መጽሓፍ ቅዱስ። ብዙሓት ሰባት ጎቦ ከም ዝንቀሳቐስ ኣይኣምኑን፣ ናይዚ ውጽኢት ከኣ ኣይገብርዎን። ጽኑዕ እምነት ምህላው ኣብ መንፈሳዊ ህይወት ጥራሕ ዘይኮነስ ኣብ ማሕበራዊ ናብራና እውን ዝለዓለ ተራ እዩ ዝጻወት። ብዙሓት ሰባት ኣብ መንጎ እምነትን ትምኒትን ዘሎ ፍልልይ ብዝግባእ ኣይርድእዎን። ብትምኒት ጎቦ ከተንቀሳቕስ ኣይከኣልን፣ ብእምነት ግና ኩሉ ይከኣል እዩ። ኣብቲ ዝለዓለ ደረጃታት ህይወት ብምምናይ ጥራሕ ክትበጽሖ ኣይትኽእልን ኢኻ። ብእምነት ግና ነቲ ዝሓለንካዮን ዝበሃግካዮን ብዓወት መሰስ ክትብል ትኽእል። ከም ትዕወት ምእማን ነቲ ጉዕዞ ካጀመርካዮ ከም ትዕወት ርግጸኛ ኾንካ ዘይተሓለለ ጻዕሪ ምክያድ እዩ። እምነት ብኸምዚ ኣገባብ እዩ ዝሰርሕ። ክገብሮ ይኽእል እየ ኢልካ ምስ ትኣምን ከተተግብረሉ ትኽእል ሓይልን ዓቕምን ክእለትን ትድልብ። ንሓደ ነገር ክገብሮ ይኽእል እየ ኢልካ ምስ ትኣምን ከመይ ጌርካ ከም ትገብሮ ኸኣ የእምሮኻ ሓሳባት የሰላስል። ብዙሓት ሰባት ሓደስቲ ስራሓት ክሰርሑ ይጅምሩ። ነፍሲ ወከፎም ተዓዊቶም ኣብቲ ዝለዓለ ክበጽሑ ይምነዩ እምበር ኣይኣምኑን። ኣብቲ ዝለዓለ ጽፍሒ ኸኣ ኣይበጽሑን። ናብቲ ዝለዓለ ጽፍሒ ከም ዝበጽሑ ስለ ዘይኣምኑ ናይ መሰጋገሪ ዕድላት ወይ መሳልል ኣይረኽቡን። ብቑጽሪ ኣዝዮም ውሑዳት ሰባት ግና ከም ዝዕወቱ ይኣምኑ፣ ይዕወቱ ኸኣ። እዚኣቶም ካብ ዕዉታት ሰባት ከመይ ገይሮም ንጸገማቶም ከም ዝገጥምዎምን ከም ዝፈትሕዎምን ይመሃሩ። ከመይ ገይረ ክሰርሖ ይኽእል ዝብል ሓሳብ ዝመጽእ ኣብቲ ክሰርሖ ከም ዝኽእል ዝኣምን ሰብ ጥራሕ እዩ። እስኪ ሓንቲ ኣብነት ንርአ። ሓንቲ መንእሰይ ሰበይቲ ገዛውቲ ገገዚኣ ክትሸይጥ መደበት። ንሳ ትሑት ገንዘብ ማለት 3,000 ዶላር ጥራሕ ትውንን ስለ ዝነበረት ብብዙሓት ሰባት ነዚ ነገር ካይትገብሮ ተማዕዳ። እዚ ስራሕ ብዝሒ ገንዘብን ግዜን ዝሓትት ኮይኑ ውድድር ዝበዝሖ እዩ። ንዓኺ ዝኸውን ስራሕ ኣይኮነን ተባህለት። ንሳ ግና ኣብ ገዛ ርእሳን ክእለታን ከም ትዕወት ልዑል እምነት ነበራ። እቲ ስራሕ ልዑል ካፒታልን ተመክሮን ውድድርን ከም ዝሓትት ትፈልጥ እያ። በቲ ዝኣከበቶ ሓበሬታን ኣብ ገዛ ርእሳ ዘለዋ ልዑል እምነትን ግና ምስቶም ቀዳሞት ዕዉታት ዘይትስርዓሉ ምኽንያት ዋላ ሓደ ከም ዘየለ ኣመነት። ስለዚ ነቲ ብዝተፈላለዩ ሰባት ዝመጻ ዝነበረ ኣይትኽእልን ኢኺ ዝብል ማዕዳታት ግዲ ካይገበረት ኣብ ገዛ ርእሳን ክእለታን ሙሉእ እምነት ገይራ ተበገሰት። ንሳ ኣብ ቀዳማይ ዓመት ክሳብ ናይ 1 ሚልዮን ዶላር ዝበጽሕ ገዛውቲ ክትሸይጥ በቕዐት። ኣብ ዝቕጽል ዓመት ናብ 2 ሚልዮን ክብ ከብሎ ኣለኒ ኢላ ስለ ዝመደበት ከኣ ከም ሓሳባታ ክሳብ 2 ሚልዮን ዶላር ዝበጽሕ ገዛውቲ ክትሸይጥ በቒዓ። ንሳ ከምዚ ትብል፣ ኣነ ኣብ መጀመርታ ርኡይ ናይ ቁጠባ ጸገም ነይርኒ፣ ከምኡ እውን ገለገለ ጌጋታት ከም ዝፍጽም ትጽቢት ገይረ እየ ነቲ ስራሕ ጀሚረ። ኣብ ዝሓጸረ ግዜ ተዓዊተ ምስቶም ቀዳሞት ከም ዝስራዕ ግና ልዑል እምነት ነይርኒ ክትብል ቃላ ሂባ። ንሳ ነቲ ኣይከኣልን እዩ ዝተባህላ ክውን ብምግባር ብእምነት ሕልምታታ ግሁድ ዝገበረት ዕዉት ሰበይቲ እያ። ካልእ ኣብነት እውን ንርአ። ብዛዕባ ህንጻ ዝምልከት ናይ 5 ሚልዮን ዶላር ዋጋ ዘለዎ ጨረታ ወጸ። እዚ ጨረታ ን21 ናይ ህንጻ ትካላት ናይ ሸሞንተ ቢንቶታት ንድፊ ከቕርባ ተሓተታ። ጽፉፍ ንድፊ ንዘቕረበት ትካል ከኣ ናይ 4% ኮሚሽን ማለት ናይ 200,000 ዶላር ክወሃባ ተሓበረን። ካብተን 21 ትካላት እተን ኣርባዕተ ዓበይቲ ክኾና ከለዋ እተን 17 ግና ንኣሽቱ እየን። እተን ኣርባዕተ ዓበይቲ ትካላት ንድፊ ከቕርባ ክሰማማዓ ከለዋ እተን 16 ንኣሽቱ ትካላት ግና እቲ ስራሕ ልዕሊ ዓቕመን ከም ዝኾነ ክዕወታሉ ከም ዘይክእላን ስለ ዝኣመና ብኡ ንብኡ ኢደን ስሒበን። ሓንቲ ካብተን 17 ንኣሽቱ ትካላት ሰለስተ ኢንጂነርስ ጥራሕ ዘለዋ ነቲ ውጥን ኣጽኒዓ ክሰርሖ ይኽእል እየ ኢላ ናይ ስራሕ እማመ ኣቕረበት። ነቲ ስራሕኻ ካብተን ኣርባዕተ ዓበይቲ ትካላት በሊጻ ብዓወት ክትፍጽሞ በቒዓ። ኣብዚ ሓይሊ እምነት ማዕረ ክንደይ ወሳኒ ከም ዝኾነ ኢና ንዕዘብ ዘለና። ኣብ ዓለምና ተበጺሑ ዘሎ ልዑል ምዕባለ ብእምነት እዩ ተበጺሑ። ብሰማይ ሰማይ ክኸየድ ከም ዝከኣል ስለ ዝኣመኑ እዮም ሎሚ ብነፋሪት ካብ ሓደ ሃገር ናብ ካልእ ሃገር ኣብ ዝሓጸረ ግዜ ክብጻሕ ተኻኢሉ ዘሎ። ኣብ ጠፈር ዝግበር ዘሎ ዝተፈላለየ ምርምራት ከም ዝትብጻሕ ስለ ዝኣመኑ እዮም ብዙሕ ዓወታት ተበጺሑ። ሓደ ዓይነት ሕማም ክኽሰት ከሎ መድሃኒት ከም ዝርከቦ ኣሚኖም ስለ ዝሰርሑ እዮም ሓደስቲ መድሃኒታት ዝሰርሑ። ኣይከኣልን እዩ ኢሎም እንተዝኣምኑ ግና ኣብ ዓለምና ዝኽሰቱ ዝተፈላለዩ ጸገማት ክፍትሑ ኣይምኸኣሉን። ኣብ ኩሉ ዓውድታት ተበጺሑ ዘሎ ምዕባለታት ብእምነት እዩ ክውን ኮይኑ። ከም ትዕወት ምእማን ናይ ዕዉታት ሰባት መለለይኦም ባህሪ እዩ። እቶም ኣብ ዓወት ዘይበጽሑ ወይ ዝወድቁ ሰባት ጠንቂ ውድቀቶም ዝተፈላለዩ ምኽንያት ዘቕርቡ እኳ እንተኾኑ፣ ሓንቲ ናይ ሓባር ምኽንያት ግና ኣላቶም። ከምዚ ብምባል ከኣ ጠንቂ ውድቀቶም ይገልጹ። ከም ሓቂ እንዳተጠራጠርኩ እየ ጀሚረዮ። ብምኽሳረይ ብዙሕ ኣይግረምን እየ፣ ምኽንያቱ ብዓንተቡ እውን ጽቡቕ ክሰርሕ እዩ ኢለ ኣይሓሰብኩን። ክፍትኖ ኢለ እየ ጀሚረዮ። ሰባት ክገብርዎ ስለ ዝተዓዘብኩ እየ። ምናልባሽ ዶ ይኾነለይ ይኸውን ኢለ እየ ጀሚረዮ። ምስ ኩሉ ሕጽረታታ እየ ጀሚረዮ። ኣብ ላዕሊ ተዓዚብናዮ ዘለና ኩሎም ምኽንያታት ቀንዲ ጠንቂ ውድቀቶም ጉድለት እምነት ምዃኑ ዘብርሃልና። ከም ትዕወት ዘይምእማን ናብ ውድቀት የምርሕ። ከም ዘይትገብሮ ምስ ትኣምን፣ የእምሮኻ ፍርሕን ጥርጣረን ኣስዒቡ ዝተፈላለዩ ኣሉታዊ ኣተሓሳስባታት የሰላስል። ሳብኮንሸስ ክፍሊ የእምሮኻ ከኣ ትወድቀሉ ምኽንያት ፈጢሩ ኣደዳ ውድቀትን ፍሽለትን ይገብረካ። ዘይዕዉታት ሰባት ቀንዲ ጠንቂ ውድቀቶም ኣብ ገዛእ ርእሶምን ክእለቶምን ሙሉእ እምነት ስለ ዘይብሎም እዩ። ንብቕዓቶምን ክእለቶምን ምስ ካልኦት ሰባት ብምውድዳር ኣብ ገዛእ ርእሶም እምነት የጉድሉ እሞ ካብ ስዕረት ናብ ስዕረት ይሰጋገሩ። ዕዉት ሰብ ክትኸውን ዘለካ ዓቐን ገንዘብን ክእለትን ፍልጠትን ብዘየገድስ ከም ትዕወት ኣሚንካ ብዘይምሕላል ጽዓር። ኩሉ ግዜ ኣብቲ ትገብሮ ንጥፈታት ኣብ ቀዳማይ ደረጃ ክትስራዕ እመን። እንተ ደኣ ኣብ ካልኣይ ደረጃ ንነብስኻ ኣንቢርካያ፣ ውጽኢት ናይ ቀዳማይ ደረጃ ክትረክብ ኣይትኽእልን ኢኻ። ነቶም ዕዉታት ትብሎም ዘለኻ ሰባት ኣድንቆም፣ ካብኣቶም ተመሃር። ከመይ ገይሮም ከም ዝተዓወቱ ተመክሮኦም ቅሰም። ነብስኻ ግና ምስኣቶም ኣይተወዳድራ፣ ከምኡ እውን ኣይተምልኮም። ብዓወት ሰባት ፈጺምካ ሕማቅ ቅንኢ ኣይትቕናእ፣ ምኽንያቱ በዚ ሕማም እንተ ተመሪዝካ ከም ሰብ ክትዓብን ክትልወጥን ክትጽገም ኢኻ። ኣብ ገዛእ ርእሱ ትሑት እምነት ዘለዎ ሰብ ውሑድ ነገር እዩ ዝረክብ፣ ምኽንያቱ ዓቢ ነገር ክገብር ከም ዝኽእል ስለ ዘይኣምን። ከምዚ ዓይነት ርድኢት ዘለዎ ሰብ ንገዛእ ርእሱን ስርሓቱን ኣገዳስቲ ከም ዘይኮኑ ይኣምን እሞ፣ ምስ ግዜ ኸኣ ኣብ ገዛእ ርእሱ ሕማቕ ምስሊ ኣማዕቢሉ ኣብ ከቢድ ጭንቀትን ተነጽሎን ይወድቕ። ስለዚ ብዘለካ ፍልጠትን ክእለትን ኩርዓት ይሰማዕኻ። ኣገዳሲ ሰብ ምዃንካ ኣሚንካ ዓቢ ነገራት ክትገብር ከም ትኽእል እመን። ከምዚ ብምግባር ጥራሕ ኢኻ ዓበይቲ ዓወታት ክትጓናጸፍ ትኽእል። ንዘለካ ሕጽረታት፣ ዘጋጥሙኻ ብድሆታትን በዲህካ ከም ትዕወት እመን እሞ ክትዕወት ኢኻ። ሰብ ውጽኢት ኣተሓሳስቡ እዩ። ዓቢ ነገር ክትጓናጸፍ እመን። ነዚ ንምግባር ዓቕምኻን ክእለትካን ኣዋሂድካ ክትዕወት ምዃንካ ኣሚንካ ንቕድሚት መርሽ። እስኪ ሓንቲ ኣብነት ንርአ። ሓደ ትሑት ናብራ ዘሕልፍ ዝነበረ ሰብኣይ ኣብ ህይወቱ ዓበይቲ ለውጥታት ከተኣታቱ ዘኽኣሎ ሜላ ብኸምዚ ይገልጾ። ብዙሕ ዓመታት ህይወተይ ክቕይር ዝተጸገምኩ ብናይ ሓንቲ ምሸት ንነብሰይ ምፍታሽ ዓበይቲ ዓወታት ክጓናጸፍ ክኢለ። ኣነ ብቐጻሊ ክወድቕን ዕግበት ክስእን ዝገበረኒ ሓደ ረቂቕ ሓይሊ ነይሩ። ንሱ ኸኣ ኣብ ገዛእ ርእሰይ ዝነበረኒ እምነት ዝንቡዕ ብምንባሩ እዩ። ኣነ ዝውንኖም ክእለትን ፍልጠትን ከም ዘይጠቕሙ እየ ዝሓስብ ነይረ። በዚ ምኽንያት ከኣ ዓበይቲ ነገራት ክገብር እምነት ኣይነበረንን። ብሰንኪ ባዕለይ ዝፈጠርክዎ ስንፍና ኸኣ ህይወተይን ስድራ ቤተይን ንብዙሕ ዓመታት ኣብ ዓንኬል ድኽነት ክነብሩ ፈሪደዮም። ካብ ዕለታት ሓደ መዓልቲ ጽቡቕ ክፍሊት ዘለዎ ክፍቲ ስራሕ ሰማዕኹ። ናብቲ ክፍቲ ስራሕ ከመልክት ከኣ ወሰንኩ። ድሮ ናይቲ ቃለ መጠየቕ ዝገብረሉ መዓልቲ ዝተፈላለዩ ኣሉታዊ ኣተሓሳስባታት ናብ የእምሮይ ወሓዙ። ንስኻ ነዚ ስራሕ ብቑዕ ኣይኮንካን። ቃለ መጠየቕ እንተዘይገበርካ ይሕሸካ። ክትወድቕ ኢኻ። ክስቶ እኮ ካባኻ ይበልጽ እዩ፣ ወዘተ ዝብሉ ተስፋ ዘቑርጹ ሓሳባት ወረሩኒ። ብቕጽበት ናብ ሓንቲ ጽምዋ ክፍሊ ኣትየ ምስ ነብሰይ ክዘራረብ ጀመርኩ። ፒሮይን ወረቐተይን ኣልዒለ ዕዉታት ሰባት ኢለ ዝኣምነሎም ናይ ሓሙሽተ ሰባት ኣስማት ዘርዘርኩ። እዞም ሓሙሽተ ሰባት ብቐረባ ዝፈልጦም ኮይኖም፣ ጽቡቕ ናይ ስራሕ ማዕርግን ቁጠባዊ ሓርነትን ዝተጓናጸፉ እዮም። ካብዞም ሓሙሽተ ሰባት ኣነ ዘፍልየኒ ነገራት ንነብሰይ ሓተትክዋ። ዘለኒ ደረጃ ትምህርቲ፣ ተመክሮን ጠባይን ወዘተ ኣብዞም ሓሙሽተ ሰባት ምርኩስ ብምግባር ኣብ ነብሰይ ገምጋም ገበርኩ። ብዓይኒ ሓቂ ካብኣቶም ዘፍልየኒ ዝጭበጥ ነገር ኣይረኸብኩን። ኣብ መጨረሻ ኸኣ ዝተጓናጸፍክዎም ዓወታት ክዝርዝር ወሰንኩ። ዝዓግበሎም ዓወታት ስለ ዘይነበረኒ ኸኣ ክጠቕሶም ኣጽልኣኒ። ክገብሮ ስለ ዘለኒ ግና ክዝርዝሮም ፈተንኩ። ኣብዚ ጉዳይ ካብዞም ሓሙሽተ ሰባት ኣዝየ ድሕሪት ከም ዘለኹ ገምገምኩ። ንውሽጠይ ኣዕሚቐ ክብርብር ምስ ጀመርኩ ኸኣ ንመጀመርታ ግዜ ንድሕሪት ዝጎተኒ ዘሎ ጠንቂ ከለሊ ከኣልኩ። ንሱ ኸኣ ንገዛእ ርእሰይን ክእለተይን ብምስትንዓቕ ዓበይቲ ነገራት ክገብር ከም ዝኽእል እምነት ስለ ዘይነበረኒ። ንነብሰይ ኩሉ ግዜ ኣብ ዝተሓተ ደረጃ እየ ዝሰርዓ ነይረ። ሙሉእ ለይቲ ብሰንኪ ጉድለት እምነት ኣብ ህይወተይ ዝኸሰርክዎም ዕድላት ከሰላስል ድሕሪ ምሕዳር፣ ነቲ ሓድሽ ስራሕ ክንደይ ክኽፈል ከም ዘለኒ ንነብሰይ ሓተትክዋ። ኣብ መጀመርታ 750 ዶላር ይኣኽለኒ በልኩ። ጽንሕ ኢለ ኖ፣ 1000 ዶላር እምበር በልኩ። ቁሩብ ጽንሕ ኢለ እውን ኖ፣ ኣነ ብቑዕ እየ፣ 3500 ዶላር ክኽፈል ኣለኒ በልኩ። ከም ዝዕወት ሙሉእ እምነት ገይረ ብርእሰ ተኣማንነት ናብ ቃለ መሕተት ቀረብኩ። ኣብ መጨረሻ ካብ ኩሎም ተወዳደርቲ ኣነ ነቲ ስራሕ ብቑዕ ኮይነ ተመረጽኩ። 3500 ዶላር ወርሓዊ እንዳተኸፈልኩ ኸኣ ኣብ ዝሓጸረ ግዜ ዝለዓለ ናይ ስራሕ ዕብየትን ተፈታውነትን ክጓናጸፍ ክኢለ። ኣብ ገዛእ ርእስኻ እምነት ምግባር ውጽኢቱ እዚ እዩ። ስለዚ ኣብ ገዛእ ርእስኻ እምነት ኣንብር እሞ ኣብ ህይወትካ ጽቡቓት ነገራት ክኽሰቱ እዮም። ኣብዚ ክትፈልጦ ዘለካ የእምሮኻ ናይ ሓሳባት ፋብሪካ እዩ። ኣብ መዓልቲ ክሳብ 60,000 ሓሳባት የመንጩ። ነዞም ሓሳባት ኣብ ረብሓኻ እንተውዒልካዮም ኣብ ህይወትካ ተኣምራታዊ ለውጥታት ከተተኣታቱ ትኽእል። እዚ ናይ ሓሳባት ፋብሪካ ዝኾነ የእምሮኻ ብኽልተ ኣካየድቲ ስራሕ እዩ ዝካየድ። ንሳቶም ከኣ ኣቶ ዓወትን ኣቶ ፍሽለትን ይበሃሉ። ኣቶ ዓወት ኣወንታዊ ሓሳባት የመንጩ። ንሱ ብዛዕባ ዘለካ ብቕዓትን ከመይ ጌርካ ንሓደ ነገር ክትሰርሖ ከም ትኽእልን ብሉጻት ሓሳባት የመንጭወልካ። ኣቶ ፍሽለት ከኣ ብኣንጻሩ ኣሉታዊ ሓሳባት የመንጩ። ልዑል ክእለት ዝውንን ኣካያዲ ስራሕ እዩ። ንሱ ንሓደ ነገር ንስኻ ክትገብሮ ከም ዘይትኽእል ዝተፈላለዩ ኣሉታዊ ምኽንያታት የቕርበልካ። ንኣብነት፣ ስለምንታይ ድኹም ከም ዝኾንካን ዘለካ ሕጽረታትን ጸገማትን ኣጉሊሑ ብምቕራብ ክትወድቕ ምዃንካ ይሕብረካ። ፍርሕን ጥርጣረን ዘሪኡ ስጉምቲ ከይትወስድ ዓንቂጹ ካብ ለውጥን ስልጣነን ይሕርመካ። ስጉምቲ እንተወሰድካ እውን ኣብ ገዛእ ርእስኻ እምነት ኣጥፊኡ ኣደዳ ስዕረት ይገብረካ። እቲ ዘገርም፣ እዞም ክልተ ኣካየድቲ ስራሕ ኣብ ሓንቲ ግዜ ብሓደ ስርሖም ኣየካይዱን እዮም። ሓደ ንጡፍ ክኸውን ከሎ፣ እቲ ሓደ ኸኣ ይዝሕትል። በቲ ትህቦም ምልክታት ከኣ ሓዲኦም ብቕጽበት ዝተፈላለዩ ሓሳባት የመንጭዉ። እንተ ደኣ እቲ ምልክት ንኣቶ ዓወት ዝምልከት ኮይኑ፣ ኣቶ ዓወት ኣብ ቅድሚት ብምምጻእ ነቲ ትሓስቦ ዘለኻ ከመይ ጌርካ ከም ትዕወተሉን ትውንኖም ብልጫታትን ኣጉሊሑ የርእየካ። ስራሕኻ ከመይ ጌርካ ብዓወት ከም ተሰላስሎ ዓቕምን ጸዓትን የዕጢቑ ናብ ናይ ዓወት መድረኽ ይመርሓካ። እዞም ክልተ ናይ ኣእምሮ ኣካየድቲ ስራሕ ከመይ ገይሮም ከም ዝሰርሑ ኣብነት ንርአ። እዚ ኣብነት ምስ ናይ ገዛእ ርእስኻ ተመክሮ ኣዛምዶ ወይ እውን ፈትኖ። ሎም መዓልቲ ደስ ዘይትብለካ ሕማቕ መዓልቲ እያ ዝብል ምልክት ኣብ ኣእምሮኻ ምስ ዝቕልቀል፣ ኣቶ ፍሽለት ብቕጽበት ብድድ ኢሉ ናብ ትግባረ የምርሕ። ነቲ ዝሓሰብካዮ ዘራጉድ ሓቅታት የቕርበልካ። እወ፣ ትኽክል ኣለኻ። ብጣዕሚ ሙቐት ወይ ቁሪ ኣሎ። ሎሚ ሕማቕ መዓልቲ እያ። ብዙሕ ስራሕ የለን። ክትሓምም ትኽእል ኢኻ። ሰበይትኻ ኣብ ሕማቕ ሃዋህው ኣላ፣ ወዘተ ዝብሉ ዝተፈላለዩ ቅቡላት ሓሳባት የቕርብ። ብኣንጻሩ ሎም መዓልቲ ደስ ትብል መዓልቲ እያ ምስ ትብል፣ ኣቶ ዓወት ስርሑ ይጅምር እሞ ከምዚ ዝብሉ ሓሳባት የመንጭወልካ። ሎሚ ብጣዕሚ ደስ ትብል መዓልቲ እያ። ጽቡቕ ኩነታት ኣየር ኣሎ። ፈኺሱካ ኣሎ፣ ሕጉስን ዕዉትን መዓልቲ ክትውዕል ኢኻ ዝብሉ ኣተባባዕን ኣነቓቓሕን ሓሳባት የቕርበልካ። ዕዉትን ደስ ትብል መዓልቲ ከኣ ትውዕል። እቲ ዝበዝሐ ግዜ ስርሑ ከሰላስል ዘፍቀድካሉ ኣካያዲ ስራሕ ኣብ ህይወትካ ዝለዓለ ታራ ይሕዝ። እንተ ደኣ ንኣቶ ፍሽለት ብዙሕ ስራሕ ከሰርሕ ኣፍቂድካሉ፣ ኣብ ኣእምሮኻ ዓብላሊ ስፍራ ብምሓዝ ኣደዳ ውድቀትን ተስፋ ምቑራጽን ገይሩ ንህይወትካ ብምልኣት ካይተስተማቕራ ይዓግተካ። ኣእምሮኻ ብኣሉታዊ ኣተሓሳስባታት ጥራሕ ይምላእ እሞ ኣብ ገዛእ ርእስኻ ሕማቕ ምስሊ ተማዕብል። ዘለካ ብቕዓትን ክእለትን ከም ታራን ዘይጠቅምን ጌርካ ትወስዶ እሞ ዓብዪ ነገር ካይትሓስብ ትዕንቀጽ። ምስ ሰባት ዘለካ ዝምድና እውን ብኣሉታ ይጽሎ። ኣብ ተስፋ ምቑራጽን ተነጽሎን ትወድቕ። ስለዚ ኣቶ ፍሽለት ኣብ ህይወትካ ኣሉታዊ ሳዕቤን ከም ዘኸትለልካ ፈሊጥካ ካብ ስራሕ ኣደስክሎ። ክትወድቕ ኢኻ፣ ኣይትኽእሎን ኢኻ፣ ብቕዓት የብልካን፣ ክትሓምም ኢኻ፣ ክትኸስር ኢኻ ወዘተ ዝብሉ ሕማቓት ፍርያት ዘቕርበልካ ኣካያዲ ስራሕ ኣየድልየካን እዩ። ኣቶ ዓወት ናይ ኣእምሮኻ ስፍራ እንተተቋጻጺርዎ፣ ካብ ግዜ ናብ ግዜ ዓወትን ሓጎስን እንዳተጓናጸፍካ ህይወት ትህበካ ጸጋታት ብምልኣት ክትቋደስ ክትጅምር ኢኻ። እዚ ኣካያዲ ስራሕ ጠቓሚኻ ስለ ዝኾነ ዝያዳ ናይ ስራሕ ዕድል ፍጠረሉ። ኩሉ ግዜ ኸኣ ብንቕሓት ተኸናኸኖ። ኣብ ህይወት ዕዉትን ሕጉስን ክትኸውን ፍሉይ ብልሕን ልዑል ዓቐን ገንዘብን ኣየድልየካን እዩ፣ እንተ ደኣ ንኣቶ ዓወት ኣብ ኣእምሮኻ ኣሰልጢንካዮ። ነፍሲ ወከፍ ዓውዲ ብዙሕ ናይ ስራሕ ዕድላት ዘለዎ ኮይኑ፣ ብርእሰ ተኣማንነት ስርሖም ከሰላስሉ ዝኽእሉ ሰባት ይደሊ። እዚኦም ፍሉይ ብልሕን ፍልጠትን ዝውንኑ ዘይኮኑስ፣ ዘለዎም ፍልጠትን ክእለትን ኣወሃሂዶም ብብቕዓት ዝጥቀሙሉ እዮም። ነዚ ናይ ስራሕ ሓጓፍ ዝመልኡ ሓደ ንስኻ ምዃንካ ኣሚንካ ብምልኣት ተዋሳእ። ኣብ ዓለም ብሚልዮናት ዝቑጸሩ ሰባት ነዚ ብሉጽ ናይ ስራሕ ሓጓፍ ክሰርሑ ይምነዩ እዮም። እንተኾነ ውሑዳት እዮም ከም ዝዕወቱ ኣሚኖም ዝዕወቱ። ብምምናይ ጥራሕ ዝደለኻዮ ነገር ክትረክብ ኣይከኣልን። ብእምነት ግና ኣብቲ ዝሓለንካዮ ናይ ዓወት ወደብ ክትበጽሕ ትኽእል። ስለዚ ክቡር ተኸታታሊ፣ ንስኻ ኣብቲ ናትካ ዓውዲ ብሉጽን ብቑዕን ምዃንካ እመን። ዝያዳ ኣብቲ ዘለካ ብልጫታት እምበር ኣብ ሕጽረታትካ ኣይተድህብ። ኣብቲ ናትካ ዓውዲ ንነብስኻ ኩሉ ግዜ ኣብ ቀዳማይ ደረጃ እምበር ኣብ ካልኣይ ደረጃ ኣይትስርዓያ። ስለዚ ከም ሰብ ክትዓብን ክትልወጥን እንተኾንካ ብመጀመርታ ክትዕወት ከም ትዕወት እመን። ዝኸበርኩም ተኸታተልቲ፣ ናይ ሎማዓንቲ ሒዘልኩም ዝቐረብኩ እዚ ይመስል። ሳብስክራይብ ብምግባር ኣባል ልቦና ሜድያ ኮንኩም ዝተፈላለዩ መሃርቲ ቪድዮታት ኣብ ግዜኡ ክበጽሓኩም ብኣኽብሮት ይዕድመኩም። ኣብ ቀጻሊ ብኻልእ መደብ ክሳብ ንራኸብ ኣብ ዘዘለኹሞ ሙሉእ ሰላምን ጥዕናን ይምነየልኩም። እግዚኣብሔር ንሃገርናን ህዝብናን ጎረባብትናን ይባርኽ። ኣሜን። ሰላም።